ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። ታሽዓይ ክፋል። ካርመል ነታ ኣብ መኪና ወዲቓ ዝጸንሐታ ደብዳቤ ኣልዓለታ። እታ ደብዳቤ ከተልዕላን ነብሰ ስጋኣ ብፍርሂ ክሕቆንን ሓደ ኾነ። ቦምባ ትትንክፍ ዝነበረት እዩ ዝመስላ ነይሩ። ጸሓፊኡ ዘይፈለጠቶ ናይ ፍቕሪ ደብዳቤታት ኣብ ኢዳ ክበጽሕ ካብ ዝጅምር ንደሓር እምነታ ኣብ ዋጋ ዕዳጋ ዝወደቐ ኮይኑ ይስምዓ ነበረ። ሕልናኣ ድማ፣ "ግደፊ፣ ልብኺ ትመቓቕልዮ" ዝብል ድምጺ ከም መቓልሕ ክደጋግመላ ትሰምዖ ነበረት። ኣብ ልዕሊ እቲ ኣብ መገሻ ዝነበረ ኣፍቃሪኣ እምነት ተጉድል ምንባራ ፈሊጣ ድማ ስኽኽ በለት። ካርመል ነታ ዘለዓለታ ሰታሪት ክልተ ግዜ ገላቢጣ ጠመተታ። ተዓሺጋ ስለ ዝነበረት ኣብ ገበር "ናብ ካርመል" ዝብል ጽሑፍ ክትርኢ ትጽቢት ነበራ። እንተኾነ ከም ዝቐደመት ናይ ጸሓፊ ይኹን ናይ ተቐባሊ ስም ኣይረኸበትላን። ካርመል ሽዑ እውን ምስጢር ናይቲ ተተሓቢኡ ደብዳቤ ዝገድፈላ ዝነበረ ሰብ ስለ ዘይፈለጠት ብሕርቃን ክትቃጸል ደለየት። "ሎሚ ድማ ከይተረኣኻ ኣምሊጥካ ወዲ ሕድርትና" በለት ምስ ነብሳ። ማኪናኣ ድምጺ ምስ ገበረት ንእለት በተጊላ ዘይምውጽኣ ጣዕሳ ፈጠረላ። "ግዜ እንተዘይወስድ መቸም ኢድ ብኢድ ምሓዝክዎ ነይረ" በለት ምስጢር ናይቲ ዝለኣኻ ዝነበረ ደብዳቤ ስውር ኮይኑ ምቕጻሉ እናተሓሳሰባ። "ግና እንታይ እቲ ምስጢር? ተሓቢእካ ደብዳቤ ምስንዳው እንታይ ፋይዳ ከምጽእ ይኽእል?" ሓተተት ንነብሳ። "ፍቕርኻ ብጋህዲ ክትገልጽ ግዳ ዘይትፍትን?" ኣብ ኢዳ ዝነበረት ሰታሪት ከም እትሰምዓ ሓበሬታ ኣመሓላለፈት። "ከምኡ እዩ ዝሓይሽ። ሽዑ እንታይ መልሲ ትረክብ ምተጸበኻ እምበር፣ ደብዳቤ ሰሰንዲኻ ህድማ ደኣ" ብምባል፣ ከምኡ እንተቐጺሉ ካብ ድኻም ወጻኢ ካልእ ዝረኽቦ ከም ዘይብሉ ኣብ ዘየለወሉ ክትሕብሮ ፈተነት። "ብደብዳቤ መልሲ ትጽበ እንተለኻ እሞ ፈጺምካ ኣይትሕሰቦ። ፍቕሪ ምስጢር እዩ። ምስጢር ድማ ንሓደ ልቢ እምበር ንወረቐት ኣሕሊፍካ ኣይወሃብን እዩ" ብምባል ነታ ሰታሪት ኣብ ጁባ መኪናኣ ሸጒጣ ናብ ስርሓ ተመልሰት። ኖህ ነቶም ኣብ ትሕቲ ቁጽጽሮም ዘእተውዎ ፖሊስ ብዓይኒ ፍርሒ ክጥምቶም ጀመረ። "ናብ ካርመል ወሲዶም ክኸሽሑኒ ድዮም ዋላስ ሰራቒ ኢሎም ክኣስሩኒ?" ኣብ ጥርጣረ ተሸሚሙ ዝብልዎ ክጽበ ተገደደ። "ደሓን ዲኻ?" ሓደ ካብቶም ክልተ ፖሊስ ብፈተሽቲ ኣዒንቲ እናጠመተ ሓተቶ። "ዋላ ሓንቲ ኣይኮንኩን፣ ደሓን እየ" መለሰ ኖህ፣ ዝስምዖ ዝነበረ ናይ ፍርሂ ስምዒት ክኽውል እናፈተነ። "እንታይ ደኣ ክንድዚ ጉያ?" ሓተተ እቲ ካልኣይ ፖሊስ፣ ከምቲ ቀዳማይ ኣዒንቱ ኣብ ልዕሊ ኖህ ተኺሉ። ዝናብ ኣቋሪጹ፣ ጸሓይ ምስ ደበና እናተቖራቖሰት ምህላዋ ክትሕብር ትቃለስ ነበረት። "ካብ ዝናብ ነብሰይ ከድሕን እየ ዝጎይ ነይረ" መለሰ ኖህ፣ ማይ ዝጠልቀየ ክዳውንቱ ከርእዮም እናፈተነ። "ካብ ዝናብ እዩ ክንድዚ ጉያ?" ሓተተ ቀዳማይ ፖሊስ ካብ ጥርጠራ ከይወጸ። ኖህ ንዝቐረበሉ ሕቶ ክምስ ብምባል ግብረ መልሲ ክህብ ፈተነ። "በየን ኢኻ መጺኻ?" ካልኣይ ፖሊስ ኣስዓበ። ኖህ ዝመጻሉ ኣንፈት እንተሓቢሩ፣ ምስ ካርመል ፊት ንፊት ከየራኽብዎ ብምስጋእ ቀልጢፉ ክምልስ ኣይከኣለን። ኣብ ክንድኡ፣ "እንታይ ኢልካኒ?" ብምባል ዝሓስበሉ ዕድል ክረክብ ፈተነ። "ትሃድም ኢኻ ዘለኻ?" ካልኣይ ፖሊስ ጣልቃ ኣትዩ መደምደምታ ሃበ። ኖህ ደቀቕቲ ኣዒንቱ ከፍጥጥ ተራእየ። እንተኾነ፣ እተን ፈጢጠን ዘይፈጣ ኣዒንቱ ነዳዲ ከም ዝወደአት ጋዝ ጭልምልም ክብላ ተራእያ። ስግኣቱ፣ እቶም ፖሊስ ናብ ካርመል ከይወስድዎ እምበር ከይኣስርዎ ኣይኮነን። ምኽንያቱ ገጽካ ናይ ቅኑዓት ሰባት ኣይኮነን። ወሰኸ ፖሊስ ክድህሎ እናፈተነ። "እሞ ኣነ ዝበደልኮ የብለይን። ካብ መን ክሃድም?" ንዝቐረበሉ ክሲ ብትብዓት መሊሱ ጠመቶም። "እስከ ሰዓበና።" መሪሖሞ ንቕድሚኦም ሰጎሙ። ጸሓይ ቁርቁሳ ዘብቅዐት ክትመስል ምሉእ ብምሉእ ብደበና ተዋሒጣ ምድረ ሰማይ ጽልግልግ ክብል ጀመረ። መሳኹቲ ሰማይ ዳግማይ ዝናብ ዝኹዑ ዝዳሎ ዝነበረ ክመስል መስመስ ይብል ነበረ። ኖ ስግኣቱ ሓዚሉ ደድሕርቶም ክኽተሎም ዝሓበሮ ፖሊስ ክስጉም ተገደደ። ናብ ካርመል ኣቕሪቦም ገጽ ንገጽ ከም ዝረአ እንተገይሮሞ እንታይ ከም ዝውሕጦ ይፈልጥ ኣይነበረን። ገጹ ካብ እትርእዮ መሬት ጉድጓድ ፈጢራ ክትውሕጦ እዩ ዝምነ። "ኣይትጸንሐንን ግዲ ትኸውን?" እቶም ፖሊስ ከም ዘይገድፍዎ ተረዲእዎ ፈጣሪ ንካርመል ከርሕቐሉ ጸሎቱ ኣዕረገ። እቶም ክልተ ፖሊስ ብዘይ ናይ ኖህ ሓበሬታ ናብ ቀንዲ ጽርግያ ተሓወሱ። ኣብቲ እዋን ኣዒንቲ ኖህ ብቕጽበት ናብታ ልቡ ብዘይ ፍቓድ ዘቐመጠላ ሱፐርማርኬት ተተኽላ። ናብ ጸጋሙ ምስ ተዓዘበ ድማ ካርመል ኣብ ቅድሚ መኪናኣ ደው ኢላ ኣስተውዓለ። ፖሊስ ንኖህ ሒዞም ከምጽኡላ፣ ንሳ ድማ ትጽበዮም ዝነበረት መሲልዎ ድማ ልቡ ከም ጨው ክትሓቅቕ ተፈለጠቶ። "ነገር ተወዲኡ" በለ ተስፋ ብምቑራጽ። እቲ ኣብ ልዕሊኡ ዘንጠጥ ዝነበረ ደበናን መስመስታ ዝፍኑ ዝነበረ ሰማይን ዕንወት ፈንዩ ከቃብጾ ተመነየ። እቶም ንኖህ ሒዞም ዝነበሩ ክልተ ፖሊስ ናብቲ ካርመል ዝነበረትሉ ቦታ ክስጉሙ ምስ ረኣዮም፣ "እንታይ ይገብሩ ኣለዉ?" ብምባል ተግባሮም በጋጣሚ ዝኸውን ዝነበረ ኮይኑ ኣይተሰምዖን። ገለ ዝፈለጥዎ ነገር ኣለዎም ማለት እዩ። ጥርጣሪኡ ኣዕበየ። ነታ ጽርግያ ክትሰግር ዝዕዘባ ዝነበረ ካርመል ኣማዕድዩ እናጠመተ። እታ ምሉእ ብምሉእ ጸሊም ስረን ናይ ላዕሊ ቦድን ተኸዲና ዝነበረት ካርመል ከም ኮኸብ ደሚቓ እኳ እንተነበረት፣ ንፍርሁ ዘሳሲ ዝነበረ ኖህ ግና ኣብቲ እዋን እቲ ንቁንጅናኣ ከስተብህለሉ ኣይከኣለን። ካርመል ኣብቲ ሰገለለት ዝዓረፈሉ እዋን ንጸሓይ ተኪኣ ንኸባቢኣ ብርሃን ክትልግስ ዝተዳለወት ማንታ ጸሓይ ትመስል ነበረት። ኖህ ናብ ካርሜል ዝቐርባ ዝነበራ ነፍሲ ወከፍ ስጉምቱ ከምቲ ናይ ሞት ፍርዲ ተበይንሉ ናብ ቦታ ፍጻሜ ዝውሰድ ወንጀለኛ ዝስምዖ ስምዒት ይፈጥራሉ ነበራ። ብስቕታ ምቕጻል ሞት ካብ ምቕባል ወጻኢ ካልእ ፍልልይ ከም ዘይብሉ ዝተረድአ ኖህ ካብ ኢድቶም ፖሊስ ክሃድም ከባቢኡ ተዓዘበ። ካብ ምስ ካርሜል ፊት ንፊት ምግጣም ካብቶም ዝሓዝዎ ፖሊስ ምምላጥ ከም ዝሓይሽ ወድኦ። ኣይደንጎየን ድማ ከም ነብሪ ዝረኣየት ኢራብ በተጊሉ ንቕድሚኡ ተወንጨፈ። እቶም ፖሊስ ክስዕብዎ ዕድል ኣይረኸቡን። ዘረጋገጽዎ ነገር ስለ ዘይነበሮም እውን ኖህ ካብ ዓይኖም ክሳዕ ዝኽወል ደው ኢሎም ረኣይዎ። ኣብቲ ከባቢ ዝመሓላለፉ ዝነበሩ ሰባት ኣዒንቶም ናብ ኖህን ናብቶም ተዓኒዶም ዝነበሩ ክልተ ፖሊስን ለኣኹ። ካርመል እውን ከም ሰብኣ ነቲ ኣብ ቅድሚ ዓይና ዝተፈጸመ ፍጻሜ ብኣንክሮ ትዕዘቦ ነበረት። ብጉዳያ ምዃኑ ኣይፈለጠትን እምበር፣ ክልተ ፖሊስ ሓደ መንእሰይ ኣኸቲሎም ክጓዓዙ ኣስተብሂላ ነይራ። ኣብ ቅድሚ ዓይና ካብ ፖሊስ ዝሃድም ሰብ ምስ ረኣየት ግና፣ ካብ ቅድሚኣ ቁሩብ ሜትሮታት ርሒቖም ናብ ዝነበሩ ፖሊስ ኣተኮረት። "ነዚ ካብ ኢድና ዝሃደመ መንእሰይ ትፈልጥዮ ዲኺ?" ተገዲሳ ክትዕዘብ ዘስተባህሉ ፖሊስ ቀሪቦም ሓተትዋ። "ኣይፈለጥኩዎን፣ ግና ቀዲማ ማኪናይ ኣላርም ገይራ ነይራ። ኩነታት ክፈልጥ ድማ እየ ካብ ስራሕ ወፅየ" ብምባል ዝርዝር ናይቲ ጉዳይ ኣዕለለቶም። "ርኢኻ?" በለ ፖሊስ ንብጻዩ እናጠመተ። "ዝሒዝናዮ ዝጸናሕና መንእሰይ ብልክዕ ሰራቂ እዩ። ጥርጣሬና ጌጋ ኣይነበሮን። ዝሓፍተይ፣ ካብ ማኪናኺ ዝተሰርቀ ንብረት ኣሎ ድዩ?" ፖሊስ ከረጋግጽ ሓተተ። "ኖ፣ ዝተሰርቀኒ ንብረት የለን። ኣነ ቆልዑ ተንኪፎምለይ ከይኮኑ ንምርኣይ ጥራይ እየ ወፅየ። ካብ ኢድኩም ሰብ ክሃድም ምስ ረኣኹ ግና ጥርጣረ ሓዲሩኒ። ክሓቶም ዶ እናበልኩ ድማ ኢኹም ሓቲትኩምኒ።" "ዝተሰርቀ ንብረት እንተዘየለ ደሓን፣ ሰረቒ እንተኾይኑ ድማ በዓል ኣመል ኣመሉ ስለ ዘይገድፍ ምትሓዙ ይተርፎን እዩ።" እስራኤል ኣብታ ናይ ብሕቱ ዝጽሕፈላ ክፍሊ ኮይኑ፣ ፍጥረት ናይዛ ዓለም ኣብ ዝሰርሓ መርከብ ከም ዘጽልሉ ገይሩ፣ ኣይሂ ማይ ዝተኸላኸለ ኖህ እናዘከረ ብኣንክሮ ዝናብ ይዕዘብ ነበረ። ዝናብ ክዘንብ እንከሎ ብመስኮት ምዕዛብ ካብቲ ፍሉይ ባህታ ዝፈጥረሉ ትርኢት እዩ። ካብ ዝናብ ንላዕሊ ንምርኢት ኣዒንቲ ዝማርኽ ናይ ተፈጥሮ ነገር ኣሎ ኢሉ ኣይሓስብን እዩ። ዝናብ ንማይ ኣይሂ እንተዘይመሲሉ ህይወት እዩ ብምባል ድማ ዝናብ ኣብ ህይወት ዘለዎ ዓቢ ተራ መስከረ። ኣብ መዘክሩ ዘስፈሮ ጽሑፍ ምስ ዘከረ ግና ኣብ መስኮት ኮይኑ ዝናብ ምዕዛብ ኣቋሪጹ ናብ ጣውልኡ ተመልሰ። ኣብ ሓደ እዋን ወዲ ትምህርተይ ከም ዝነበረ እዝክሮ እየ ኢሉ እዩ ዝጅምር ኣብ መዘክር እስራኤል ዝሰፈረ ጽሑፍ። ብፍላይ ኮፍ ዝብለሉ ዝነበረ ቦታ ምስ ሓበረኒ ብዝኽሪ ንድሕሪት ተመሊሰ ንኖህ ጥራይ ዘይኮነ ንብምልእቲ ክፍልና ክዝክሮም ክኢለ። ደቂ ክላስ እንከለና ኣብ መዳይ ትምህርቲ ኖህ ከመይ ከም ዝነበረ ክዝክር ኣይከኣልኩን። ኣብ ዝተራኸብናሉ ኣጋጣሚ ከም ዝሓበረኒ ኣፍቃሪ መጽሓፍ እዩ ዝመስል። ትርኢቱ ንባብ ዝፈቱ እኳ ዝመስል እንተኾነ ንጽሑፋተይ ብዕምቆት ከም ዘንብቦም ምስ ሓበረኒ ግና ኣድኒቐዮ እየ። ንፉዓት ኣንበብቲ ንፉዓት ጸሓፍቲ ምዃኖም ሓቢረ ድማ ጽሑፍ ክፍትን ምኽረይ ወስ ኣቢለሉ። ኖህ ናይ ኳኽ ዝመስላ ደቀቕቲ ኣዒንቲ ዝውንን መንእሰይ እዩ። ጽሙእ ገጹ ንናብራ ብቓልሲ ዝሓልፎ ዘሎ ምዃኑ ይምስክር። ኣብተን ዝተራኸብናለን መዓልትታት ቁሊሕ ኢሉ ክጥምተኒ ስለ ዘይረኣኽዎ ኣዝዩ ሓፋር ምዃኑ ክምስክር ኣይተጸገምኩን። "ፍቕሪ ሒዝኒ፣ እንታይ ትሕግዘኒ?" ምስ በለኒ፣ ፍቕሪ ካብ ተፈቃሪ ንላዕሊ ሓጋዚ ከም ዘይብሉ እናኣመንኩ እንታይ ከም ዝሕግዞ ሕርብት ኢሉኒ እዩ። ኖህ ነታ ዘፍቀራ ይትረፍ ንዓይ እውን ስምዒቱ ክሕብረኒ እንከሎ ከም ነፍሰ ጾር ክትጸዓር ርእየዮ። ደቀቕቲ ኣዒንቱ ከይተሓብኣ ሕቡኣት ኮይነን እንተዝሕግዝኦ ናብ ዘብለን ምጠፍኦ ነይሩ። ሓንሳብ ይደንን ሓንሳብ ድማ ብኸብዲ ኢዱ ኸዊልወን ዝን ይብል። ፍቕሪ ከም ዝሓዞ እቲ ናይ ምግላጽ ዓቕሚ ዝሰኣነ ልሳኑ ዝያዳ ካልእ ኣረጋጊጽለይ እዩ። ናባይ ዘምጽኦ ምኽንያት እውን ኣብ ጽሑፋተይ ናይ ምግላጽ ዓቕሚ ስለ ዘስተባህለ ይሕግዘኒ ዶ ይኸውን ዝብል እምነት ስለ ዝሓደሮ እዩ። ንኣፍቃሪቱ ብመሰጥቲ ቃላት ሸምጊለን ኣስዲዐን ኣብዛ ሕቑፉ ክሽጉጠሉ እዩ ዝጽበየኒ ዘሎ። ብድርሰት ስምዒት ናይ ሰባት ክሰርቕ እንተኸኣልኩስ፣ ኖህ ድማ ልቢ ኣፍቃሪቱ ክሰርቀሉ ዘኽእል ዓቕሚ ከም ዘረጋግጸለይ ይዕድመኒ ኣሎ። ግና ከምኡ ዓቕምስ ዘለኒ ኣይመስለንን። ድፍረት ዘይብሉ ኣፍቃሪ ከም ኣዳም ዕድለኛ እንተዘይኮይኑ፣ ኣብ መደቀሲኡ ጓል ዘቐምጠሉ ፈጣሪ ክህሉ ኣይኮነን። ከምኡ ምግባር ኣብ ኣዳም እዩ ተወዲኡ ክብሎ ድንዕ ድንዕ ኢለ ነይረ። እቲ ዘሕዝን ኖህ ንጓል ዝምስጥ ሰሓቢ መልክዕ ዘይብሉ ምዃኑ እዩ። ዋላ እኳ ፍቕሪ ናይ ምልኩዓት መጻወቲ ሜዳ እዩ እንተዘይተባህለ፣ እቲ ከም ሰብኣይ መጠን ክሰብሮ ዘይከኣለ ሕፍረቱ ድማ ተወሳኺ ጸገም ኮይኑ ኣብ መገዲ ፍቕሪ እመት ምስጓም ከም ዝኸልኦ ኣስተብሂለ። ሓፋራት ንህይወት እምበር ንፍቕሪ ኣይተፈጥሩን። ምኽንያቱ ህይወት ብኻልእ ዝወሃቦም፣ ፍቕሪ ግና ኣብ ኣተሓሕዝኦም እዩ ዝምርኮስ ዝብለና ዝነበረ መምህር ምስ ዘከርኩ፣ ኖህ ኣሕዚንኒ። ሼክስፒር ኣብ ጽሑፋቱ "The course of true love never did run smooth", ጉዕዞ ሓቀኛ ፍቕሪ ልሙጽ መገዲ ኣይኮነን ዝበሎ፣ ኖህ ኣብ ፍቕሪ ንዘጋጥም ሓርጎጽጎጽን ኩርኳሕን ክሰግር ዘኽእል ዓቕሚ ስለ ዘይረኣኹሉ፣ ኣብ ፍቕሪ ዝዕወት ኮይኑ ኣይተሰምዓንን። ኣዋልድ ፍቕሪ ክህበን ንዝስዕበን ጎበዝ ቅድሚ ብተግባር ምርግጋጹ ንቓላቱ ቀመም ወሲኹ ከዕልለን ከም ዝብህጋ ኣብ ናይ ፍቕሪ ተመክሮይ ዘረጋገጽክዎ እዩ። ሸዊት ዝበሃል ወዲ ትምህርትና ንጓል ኣመልኪቱ ዝብሎ ዝነበረ ኣይርስዕን። ጓል ቅድሚ ወዲ ምፍቃራ ባዕላ እያ ነብሳ ተፍቅር። ንነብሳ ንምድናቕ ድሕር ዘይብል ወዲ እንተረኺባ ድማ ልባ ምሉእ ብምሉእ ክትህቦ ድሕር ኣይትብልን። እዚ ነተን ነብሰን ዝያዳ ካልእ ዘፍቅራ ደቂ ኣንስትዮ ከነመጉስ እንተዘይክኢልና፣ ልበን ክመቓቐለናን ኣብ ፍቕሪ ክንዕወት ከም ዘይኮናን ዝእምት ኣበሃህላ እዩ። ኖህ ከም ዝተዓዘብክዎ እንተኾይኑ፣ ፍቕሪ ክእለት ዘረባ ከም ዝደሊ ዝፈለጠ ኣይመስለንን። ብዓባስ ልሳኑ ፍቕሪ ምምናዩ፣ እታ ፈጣሪ ንዓይ ዝበላ ዘሕድገኒ የለን ዝብል እምነት ኣሕዲሩ፣ ንጎደና ፍቕሪ ብኾን ደኾን ክኣትዎ ዝደሊ ዘሎ ይመስል። ፈጣሪ ግና ነፍሲ ወከፍና እነፍቅረሉ ልቢ እምበር፣ ጓል ዝመርጸልና ሽማግለ ኣየዳለወልናን። "ከመይ ዝበለት ጓል ኢኻ ኣፍቂርካ?" ኢለ ምስ ሓተትክዎ፣ ትዕግስተይ ኣብ ዝወደአ ስቕታ ተዓቒቡ፣ ካልእ ይትረፍ ቅንዕ ኢሉ ክጥምተኒ ስለ ዘይደፈረ፣ እምበር ዶ ብዓይኑ ጠሚቱ እዩ ጓል ኣፍቂሩ ዘሎ ዝብል ሕቶ እዩ መጺኡኒ። ፍቕሪ ዕዉር እዩ፣ ኣፍቀርቲ ድማ ዝርኢ ኣዒንቲ የብሎምን ዝብል ናይ ሼክስፒር ኣበሃህላ እናዘከርኩ ድማ፣ ዓባሳት ኣፍቀርቲ ሓንካስ ፍቕሪ ይመጾም፣ ሰለይ ከብልዎ ስለ ዘይክእሉ ድማ ወዲቖም ይተርፉ ዝብል ሓሳብ መጺኒ። ትዕግስተይ ምስ ተወድአ ኖህ ግዜ በሊዑ ብጭቑታ ኣስምዐ። ኣብ ቅድመይ ንፍርሑ ክስዕር ክንድኡ ዝኣክል ግዜ ካብ ኣጥፍአ ደኣ ኣብ ቅድሚ ናይ ዓይኒ ኣፍቃሪቱ እንታይ ክኸውን እዩ ዝብል ሕቶ ድማ ንምምላሱ ኣጸጊሙኒ። ንጓል ድፍር ኢሉ ልቡ ኣብ ደረቱ ዘይገብር ወዲ ብፍጥረተይ ስለ ዘይፈቱ እንታይ እንተ ሓሞት ዘይብሉ እዚ ብምባል ብልበይ ወቒሰዮ። ፍርሒ ቀቢርካ እንከሎ ደኣ ፍቕሪ ከመይ ኣቢልካ ኢኻ ክትኣትዎ ክብሎ ሓሲበ ካብ ኣፈይ ምልስ ኣበልክዎ። ኣብ ክንድኡ ዝገረመኒ ክመስል ቀው ኢለ ጠሚተዮ። መሰንተር ሓሊፍዎ ዝፈልጥ ዘይመስል ጸጉሩ ስሑው ካብ ምዃኑ ዝተላዕለ ኣዒንትኻ እንተልኢኽካሉ ቆርበት ናይ ርእሲኡ ጎፍ ዝብለካ። ፍርሒ እንተዘይተሳዒሩ መገዲ ዓወት ክጅምር ኣይክእልን እዩ ዝብል ዝነበረ መምህርና ዓቢ ዘረባ እዩ ተዛሪቡ። ፍርሒ ክሰዓር እንተዘይክኢሉ ህይወት ጸልማት እያ ትኸውን። ፈሪሕካ ካብ ምንባር ደው ኢልካ ምሟት ይሓይሽ እንድዩ ዝበለ ቸ ጉቬራ። ተግባር ኖህ ፈራሓት እንተዘየፍቅሩ ይሕሾም ኣብ ዝብል መደምደምታ እዩ ኣእትዩኒ። ፍቕሪ ኢድካ ክትህብ ዘየተባብዕ ግጥም ምዃኑ ክነግሮ እኳ ተደናዲነ እንተነበርኩ፣ ኣብቲ ግጥም ስለ ዘይኣተወ ግና ከይስንብድ ፈሪሐዮ። ኣብቲ ነዊሕ ዕላልና ከም ዝሓበረኒ፣ እታ ኣፍቂርዋ ዝነበረ ጎርዞ ብብዙሕ ነገራት ራዕዲ ከም ዘእተወትሉ እዩ ዝዛረብ። ደቂ ኣንስትዮ ንኹሉ ስረ ዘፍትሓ ምዃነን ኣይዝንግዕን እየ። ኣብ ፍቕሪ ድማ ጅግና ከም ዘይተፈጥረ ዝኣምን እኳ እንተኾንኩ፣ ኖህ ግና ገና ናብ ኣፍቃሪቱ ከይቀረበ ስሪኡን ሓሞቱን ዝደርበየ ኮይኑ እዩ ተሰሚዑኒ። ሓደ ካብኡ ኣይዓቕመይን እያ ዝብል ዘረባ ምድግጋሙ እዩ። ምስ ዘይዓቕሙ ገጢሙ ከቢድ ስዕረት ከይቀምስ ስግኣት ዝሓደሮ እዩ ዝመስል። ኣነ ግና ፍቕሪ ንኹሉ ማዕረ እዩ ኢለዮ። ፍቕሪ ንኹሉ ብማዕረ ዝጥምት ዓይኒ ስለ ዘለዎ እዩ ኣዒንቲ ኖህ ናብ ካርመል ኣቢለን። ኖህ ግና ንዘለዎ መነባብሮን ኩነታትን ምስታ ኣፍቂርዋ ዘሎ ጎርዞ ከነጻጽሮ ይፍትን ነበረ። ሓቁ ድማ መስለኒ። ፍቕሪ ድኻ ምስ ድኽነት እያ ትሰማማዕ። ኣብ ዘይልቡ ዝኣተወ ፍቕሪ ልክዕ ከም ኣብ ዘይጫምኡ ዝኣተወ እግሪ እዩ። ክልቲኦም ደልዓስዓስ ኢሎም ምውዳቖም ኣይተርፍን እዩ። ከይተዓደመ ዝመጸ ጋሻ ምልኣት ከይረኸበ ምውጽኡ ድማ ዝተርፎ ኣይኮነን። ኖህ እንታይ እየ ክሕግዘካ ምስ በልክዎ፣ ኣብቲ ጽሙእ ንፍርሒ ዕቑባ ዝሃበ ዝመስል ገጹ ክጎልሕ ዘይከኣለ ክምስታር እየ። እቲ ክሕግዞ ዝደልዮ ብዝርዝር ብልክዕ ክነግረኒ ኣይከኣለን። ዛሕሉ ንዕላልና ከይተረፈ ከትከት ኣቢልዎ ነበረ። እዚ ምስ ተዓዘብኩ፣ ኣምላኽ ሓጊዝዎ እታ ብዓይኒ ፍቕሪ ዝጥምታ ዘሎ ጓል ሰብ ሕራይ እንተኢላቶ፣ ብዛሕሊ ንዝጀመሮ ፍቕሪ ኣብሪዱ ከይቀትሎ ሰጊኤሉ። ተዛረብ እባ፣ እንታይ ደኣ ስቕ ኢለዮ፣ ክፈታተነኒ ዝጀመረ ሕርቃን ተቖጻጺረ። ኖህ ሽዑስ ኩነታቱ ብዝርዝር ክገልጸለይ ጀሚሩ። ምስታ ዘፍቀራ ጎርዞ ገጽ ንገጽ ክረኣየ ትብዓት የብሉን። ሰብን መልኣኽን ከም ምርኻብ ገይሩ እዩ ዝሓስቦ። እንተዘይረኺብካያ ደኣ ከመይ ኣቢልካ ስምዒትካ ክትገልጸላ? ፍቕሪ እኮ እንተዘይሓጊዝካዮ ኣይሕግዘካን እዩ። ከምታ ማይ ስኢና ትሓርር ፈልሲ ከይኮነካ ሓግዞ ብምባል ከረድኦ ፈቲነ። ንሱ ግና ፈጺሙ ክሰምዓና ኣይደለየን። እታ ኣብ ስዉር በዓቲ ኮይና ልቡ ዝዝርፉ መናፍስቲ ዝሰደደትሉ ጎርዞ ንልቡ ጥራይ ዘይኮነት እንተላይ ንመንፈሱ ሴራ ቋሕ ኢሉ ከም ዘይጥምታ ገይራቶ ከም ዝነበረት ካብ ስምዒቱን ፍርሑን ኣስተውዒለ። ክንደይ ትጭክን ሓሲበ ብልበይ። ፍቕሪ እንተዘይገዚኡካ ኣይፋል ምባል ምጭካን ድዩ ኣይኮነን ክዝክሮ ኣይደለኹን። ኣብ ቤተይ ኮይነ ድማ ከመይ ዝኣመሰሉ እያ ወደይ ብምባል ኖህ ኣፍቂርዋ ንዘሎ ጎርዞ ክርእያ ተሃንጠኹ። ኖህ ንስምዒቱ ዝገልጽ ደብዳቤ እንተጽሒፈሉ ዓብዪ ሓገዝ ከም ዝገበርኩሉ ከም ዝሓስቦን ካብ ልቢ ከም ዘመስግነንን ሓቢሩኒ። ደብዳቤ ምጽሓፍ ከም ጸሓፋይ መጠን ንዓይ ከቢድ ኣይኮነን። ትሕዝቶ ናይቲ ደብዳቤ እንታይ ክኸውን እዩ ዝብል ግና ከየሕሰበኒ ኣይተረፈን። ፍቕሮም ብደብዳቤ ናይ ዝገላለጹ ክልተ ፍቑራት ዛንታ ኣቐዲመ ጽሒፈ ብመጽሓፍ መልክዕ ስለ ዘሕተምኩ ካብኡ ዘይፍለ ገይረ ክጽሕፈሉ እኽእል እየ። መን እያ ስማ? ኢለዮ ብዛዕባ እታ ኣፍቂርዋ ዝነበረ ጎርዞ ሓበሬታ ክእክብ ስለ ዝነበረኒ። ካርመል ኢሉ መሊሱለይ። ካርመል? ብምባል ንስምታ ተፈቃሪት ጎርዞ ንገለ ካልኢታት ኣስተማቒረዮ። "እንታይ ማለት እዩ ትርጉሙ? ትፈልጦ ዲኻ?" ኢለ ሓቲተዮ። ኖህ በተን ዝደበነ ኣስናኑ ክምስ እንተዘይኮይኑ ዝሃበኒ ምላሽ ኣይነበረን። "ፍርያም ቦታ ማለት እዩ" ብምባል ትርጉም ስም ኣፍቂርዋ ዝነበረ ጎርዞ ሓቢረዮ። ካርመል መልክዓ እኳ እንተዘይረኣኽዋ፣ ስማ ግና ቅድሚ ጸሓይ ዝስራዕ ኮይኑ እዩ ተሰሚዑኒ። ኖህ ንቁንጅናኣ ኣመልኪቱ ክዛረብ ምስ ጀመረ ድማ፣ ካብ ካልእ ፕላኔት ዝመጸት ፍጥርቲ ከይትኸውን ኣብ ምጥርጣር በጺሐ። ጸሓይ፣ ወርሕን ከዋኽብትን ንድምቀታ ክምስክራ ዝተኣከባ እሞ፣ ካብ ኣካላ ዝምንጩ ብርሃን ከም ዘቕንአን ክዕነዳ ተራእየናኒ። ብርሃን ዘዕለቕለቓ ሕልፊ ኩሉ ጽባቄታት ኮይና ዝተቐመጠት ንግስቲ ገይረ ድማ ክስእላ ህርድግ በልኩ። ጽባቄ ብዘይ ጎደሎ ከም ድላይካ ጌርካ ኣብ ወረቐት ክትስእሎን ብጽሑፍ ክትገልጾን ዝያዳ ዝቐልል ኮይኑ እዩ ዝስምዓኒ ነይሩ። ንካርመል ኣብ ኣእምሮይ ብሓበሬታ ኖህ ክስእላ ምስ ፈተንኩ ግና ብርዐይ ዓቕሚ ከይትስእን ተጠራጢረ። ንቁንጅናኣ ይዳረግ ድዩ ኣይዳረግን እኳ እንተዘይፈለጥኩ፣ ክገልጽዋ ይኽእሉ እዮም ዝበልክዎም ቃላት ተጠቒመ ግና ክገልጻ ፈቲነ ኣለኹ። ውሽጠይ ንኖህ ከስልጠሉ እንተኽኢለ ዓቢ ዓወት እዩ ዝብል ድርኺት ስለ ዝሓደሮ፣ ጽሑፍ ምስ ጀመርኩ ፍጹም ድኻም ኣይተሰማዓንን። ኖህ ሓንሳብ ምስ ጸሓፍኩሉ ግና ዳግማይ ተወሳኺ ደብዳቤ ክጽሕፈሉ እዩ ተመሊስኒ። ብደብዳቤ ተጀሚሩ ብደብዳቤ ዝውዳእ ፍቕሪ ዝህሉ ድዩ ዝመስሎ ዘሎ? ሕቶታት ናብ ኣእምሮይ ውሒዞም። "ኣንታ ወዲ እሞ ድርሰት ግደፎ በለኒ" ኢለዮ ካብ ክሳድ ንላዕሊ። ሓቂ ሓይሽ፣ ዝጸሓፍኩሉ ደብዳቤታት ተኣኪቡ ገለ ክኸውን ከም ዝኽእል ይርድኣኒ ነበረ። ከይተረድኣኒ መጽሓፍ ግዲ ክጽሕፍ እየ እውን ዘይበልኩ ኣይኮንኩን። ከምኡ ሓሳብ ምስ መጻኒ፣ ፍቕርኹም ሰሊጡ ኣብ ዝምድና እንተበጺሕኩም፣ ትኸዶ ዘለኻ ጉዕዞ፣ ዝጸሓፍ ዘሎ ደብዳቤታት፣ ዘጋጥመካ ሕልኽላኻት ኣኻኺበ መጽሓፍ ክገብሮ ተፍቅደለይ ዲኻ? ኢለ ሓቲተዮ። "ጸገም የለን" ብምባል ቃል ኣትዩለይ። ኖህ ንዘፍቀራ ጎርዞ ከሐጉስ ደብዳቤ ክልእከላ እንከሎ፣ ኣነ ድማ ነቲ ገና ኣበይ ከም ዝዓልብ ዘይተፈልጠ ናይ ዓይኒ ፍቕሪ እናተዓዘብኩ፣ በቲ ሓደ መዳይ ንኖህ ክሕግዝ ናብ ካርመል ዝለኣኽ ደብዳቤታት ክጽሕፍ እንከለኹ፣ በቲ ካልእ ድማ ንመጽሓፍ ዝኸውን ሓሳባት ኣዋህልል ከም ዘለኹ ተሰቂሩኒ ብስምዒት ተበጊሰ ኣለኹ። ታሽዓይ ክፋል ገያሺት ልቢ ተኸታታሊት ልቢ ወለድ ዛንታ ኣብዚ ትፍጸም። 10ይ ክፋል ኣብ ዝቕጽል ተኸታተሉ።